ናይ ሎማዓንቲ ቪድዮና ካብ 4 ደቂቃ እናኣሰ ክኾን፣ ናይዚ ምኽንያት ድማ ብዙሓት ሰባት ቪድዮ ናነውሐኩም ናሰልቸየኩም እውን ስለዝኾነ ሎማዓንቲ ሕፅር ሕፅር ኣቢለ ላላ ፀብፃብ ዋጋ ክነግረኩም እየ። ሶኒ እውን ስለዝኾነ ሎማዓንቲ ዝተፈላለዩ ኣቕሓታት ዋጋ ልቀያየረሉ መዓልቲ ስለዝኾነ ኣብ ሲሚንቶ፣ ኣብ ሓሸዋ፣ ኣብ ኩሉ ለሎ ቴንዲኖ ዋጋታት ክትርእዩ ኢኹም። ስለዚ ብዙሕ ወግዒ ከይብዛሕኹ ናብ ቀጥታ ፕሮግራመይ ክሓልፍ እየ። ንቐፅል። ስለዚ እውን ኩሉ ግዜ ከም እንገብሮ ካብ በዓል 8 ጀሚርና ክሳብ 16 ለሎ ቴንዲኖ ክንሪና ማለት እዩ። ስለዚ በዓል 8 ኣብዚ ኸዚ ሰዓት እናተሸጠሉ ዝርከብ 680፣ በዓል 8 680፣ በዓል 10 ድማ 1170፣ በዓል 10 1170፣ በዓል 12 ድማ 1530፣ በዓል 12 1530፣ በዓል 14 ድማ 2070፣ በዓል 14 2070፣ በዓል 16 ድማ ናብ መወዳእታ 2690። ስለዚ ዝለዓለ ዋጋ ዘሎ 2690 እንትኾን፣ እሱ እውን በዓል 16 እዩ። ብዝተሓተ ድማ ዘሎ በዓል 8 ኮይኑ 680 ኣሎ ማለት እዩ። ስለዚ ቴንዲኖ ሃም ልፍለጥ ብጣዕሚ ቅናሽ እናገበረ እዩ ዝርከብ ሃም ሲሚንቶ። ስለዚ ምግዛእ ዝሓስኹም ሰባት ንዓይ ደዊልኩም ምርኻብ ትኽእሉ ኢኹም፣ ወይ ድማ ንምግዛእ ዝሓስኹም ሰባት ድማ ምግዛእ ትኽእሉ ኢኹም። ኸዚ ቀፂለ ልሕልፈኩም ናብና ሲሚንቶ ዋጋ እዩ። ሲሚንቶ ድማ ክንደይ እኒኦ ልብል ምርኣይ ንቐፅል። ስለዚ ሲሚንቶ ንዕለት 10 ወርሒ 6 2017 ዓመት ዋግኡ ክንደይ እዩ ተይልኩምኒ፣ ናይ ሎማዓንቲ ዋጋ ካብ 980 ጀሚሩ እስካዕ 990 ኣብ ለሎ ዋጋ ክትረኽብዎ ትኽእሉ ኢኹም። ካብ 980 ክሳብ 990 ኣብ ለሎ ንምግዛእ ዝሓሰብኩም ሰባት እዚ ይመስል ለሎና ሲሚንቶ ዋጋ ክትገዝኡ ትኽእሉ ኢኹም። ቆንጆ ዝኾነ ዋጋ ኸዚ ለኒኩም ኣብ ሲሚንቶ ማለት እዩ። እናቐነሰ እዩ ዝርከብ ሲሚንቶ ኸዝለ። ብሓለፈ ሓንቲ ሓፍተይ ለገዝኦቶ ነይራ 100 ኩንታል። ስለዚ ኸዚ እውን እስኹም ለለ ገዛኹም ሰባት ተሃሊኹም ገዚእኹም ምእታይ ትኽእሉ ኢኹም ማለት እዩ። ስለዚ ናይ ሲሚንቶና ቴንዲኖ ዋጋ እዚ ይመስል። ቀፂለ ልሕልፈኩም ድማ ኸዚ ናብ ናይ ብሎኬት ዋጋ እዩ። ብሎኬት ድማ ክንደይ እኒኦ ልብል ምርኣይ ንቐፅል ማለት እዩ። ስለዚ ብሎኬት ንዕለት 10 ለሎ ዋግኡ በዓል 15 34 ቅርሺ እናተሸጠ ይርከብ። በዓል 15 34 ቅርሺ፣ በዓል 20 ድማ 36 ቅርሺ እናተሸጠ ይርከብ። እዚ ማለት ቆንጆ ዝበሃል ጠንካራ ብሎኬት እዩ። ሓደ ሓደ ግዜ ዋጋ ክቕንስ ተለኹ ትጠራጠሩ ሰባት ኒኢኹም፣ ቶሎ ኢሉ ልፍርከስ ወይ ድማ ቶሎ ኢሉ ልባላሸ ብሎኬት ኢኹም ትብሉ ሰባት ኒኢኹም። ዋጋ ክቕንስ ተሎ ናይ ከይኮነ ዋንኡ ትሰርሐሉ ባዕልኻ መፂኻ ንምርግጋፅ ይከኣል እዩ፣ ቼክ ምግባር ይከኣል እዩ። ኣነ ለሕማቕ ፕሮዳክት ጌርካ ምሻጥ ትርጉም ስለዘይብሉ ከምዚ ዓይነት ቆንጆ ዝኾነ ነገር ትረኽቡ ተደሊኹም ናባየ ምምፃእ ትኽእሉ ኢኹም። በዓል 15 34 ቅርሺ፣ በዓል 20 ድማ 36 ቅርሺ ኣብ ለሎ ዋጋ ክትረኽብዎም ትኽእሉ ኢኹም ማለት እዩ። ስለዚ ቶሎ ኢልኩም ከይተወደአ ፈጢንኩም ንምግዛእ ዝሓስኹም ሰባት ናብ ዝተፈላለዩ ከተማታት ትግራይ ለ ምልኣኽ ትኽእሉ ኢኹም ማለት እዩ። ስለዚ ለሎ ዋግኡ ናብ ብሎኬት ግን እዚ ይመስል። ኸዚ ቀፂለ ድማ ልሕልፈኩም ናብ ናይ ሓሸዋና ፀፀር ዋጋ እዩ ማለት እዩ። ሓሸዋና ፀፀር ክንደይ ለሎ ምርኣይ ንቐፅል። ስለዚ ሓሸዋ ድማ ንርኢ ተለና ዋግኡ ሓሸዋ ናብ ለይምለሰሉ ዋጋ እዩ ዳርጋ በፂሑ እኒኦ። ኸዝለ 47,000 ንሓደ ሲኖትራክ እናተሸጠ ይርከብ ማለት እዩ። ሓሸዋ ኣብ ከተማ መቐለ 47,000 ማለት እዩ። ፀፀር ድማ ክንደይ እዩ ትልኹኒ 31,000 እናተሸጠ ይርከብ። ሓሸዋ 47፣ ፀፀር ድማ 31,000 ማለት እዩ። ስለዚ እዚ ዋጋ እዚ ንዕለት 10 ወርሒ 6 2017 ዓመተ ምህረት ሶኒ መዓልቲ ለሎ ዋግኡ እዩ። ኣብ ናጋ ክውስኽ ዶ ይቕንስ ዝብል ነገር ዝፍለጥ ነገር የለይ። ምኽንያቱ ሓድሽ ዋጋ ኣብ ናጋ እውን ተቐይሩ ክመፅእ ስለ ዝኽእል ማለት እዩ። ስለዚ ግን ለሎ ዋግኡ ግና ናይ ሓሸዋና ፀፀር ዋጋ ግን እዚ ይመስል። እምኒ ኸ ክንደይ እኒኦ ትብሉኒ ሰባት ተሃሊኹም ድማ እምኒ ኣብዚ ኸዚ ሰዓት ዝሽወጠሉ ዘሎ ዋጋ 14,000 በፂሑ እኒኦ ማለት እዩ። እምኒ ለላ እምኒ ንሲኖትራክ 14,000 እናተሸጠ ይርከብ ኣብ ከተማ መቐለ። ስለዚ እዚ ይመስል ናይ ሎማዓንቲ ለሎ ዋጋ ናይ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር፣ ብሎኬት ለሎ ዋጋታት እዚ ይመስል። ከምዚ ገይረ ድሕሪ እዚ ሕፅር ሕፅር ኣቢለ ምንጋር ክሙክር እያ። ስለዚ ኣብ ቀፃሊ ፕሮግራም ተመሊሰ እስካዕ ልመፀኩም ሰላም ንዓኻትኩም ይኹን ደቂ ዓደይ። ቻው።